ዕለታዊ ዜናታት ቅድድም ምሽክለታ 14 ለካቲት 2024 ዙር ዖማን አዳምያት ሲዕወት መርሃ ቅዱስ ናብ ሩዋንዳ ይቃምት ቢንያም ግርማይ አስመራ ብጻዕዱ ይመልአ ኢንተርማች ሰናይ ምንየታ ተገለጽ ሰላም ተረሳናን ሰላም ከመይ ትውዕሉ ዝኸበርኩም ተኸታተልቲ ሲኔማ ሰመረ ናይ ዩቲዩብ ቻናል እንኳን ናብ ናይ ሎሚ ሮባ 14 የካቲት 2024 መደብና በሰላም መጣኹም በአጋጣሚ ሎሚ ዕለት 14 ለካቲት ዝበዓል ዘሎ መዓልቲ ፍቁራት ንኩሉ ተኸታታሊ መደብና ንእሽን ዓብን ሩሑስ መዓልቲ ፍቁራት ንምነ ንሎሙን ከም ወትሩ ዝርዝር ዜናታት ቅድድም ምሽክለታ ሃገርናን ዓለምናን ሒዝናልኩም መጽና ኣለና በዚ አጋጣሚ ክሰሙ ዳታ ናይዚ ናይ ሎሚ ዜናታት ቅድድም ምሽክለታ ሃገርና ምሳና ተሓብሩ ንምሕፀን ንቅድሚና ከዓ ነዛ ዓበይትን ዘሕጉሱን ዜናታት ቅድድም ምሽክለታ ሃገርናን ዓለምን ሒዛትልኩም ትመጽእ ቻነልና ሳብስክራይብ ላይክ ሼር ኮሜንት ክትገብሩ ንላቦ ሰናይ ምክትታል ዙር ዖማን አዳምያት ሲዕወት መርሃ ቅዱስ ከዓ ናብ ሩዋንዳ ይቃምት ሃገር ዖማን ነቲ ኣብ ሳዑዲ ዓረብ ብጽፉፍ ውዳበን አጋባብን ዝተዛዘመ ዙር አልኡላ ኣብ ሃገራ ክደግምያ ኣብ ከቢድ ምሽብሻብ ቀንያ ዝበዝሓ እተን ኣብ ዙር አልኡላ ዝተሳተፋ ጋንታታት ከዓ ምስ ኩሎም ተቀዳደምተን ናብ ሃገር ዖማን ኣምርሐን ኣብዚ ውድድር ዘይተሳተፉ ተቀዳደምቲ እቶም ብሰንኪ ሓደጋ ካብ ዙር አልኡላ ዝበቆሩ ተቀዳደምቲ እዮም ገለ ሓያላት ተቀዳደምቲ ከዓ ብመደብ ጋንታታቶም ኣብዚ ውድድር ኣይተሳተፉን እቶም ንዙር አልኡላ ኣብ ቅድሚት ኮይኖም ዝዛዘሙ ተቀዳደምቲ ጋንታ UAE ኢማሬትስ ዝኾኑ አዳምያትስን ፊንፊሸር ብላክን ካልኦት ተቀዳደምቲ ሓያላት ጋንታታት ግን ብቅጽበት እዮም ኣብ መሬት ዑማር ረጊጾም ንውድድር ድልዋት ኮይኖም መርሃዊ ቅዱስን ሓደ ካብዞም ተቀዳደምቲ ነይሩ ንሓዳሽ ጋንትኡ ትሬን ጋግኑ ሳይክሊን ቲም ንኻልኣይ ተኸታታሊ ዙር ወኪሉ ኣብ ቦታ ውድድር ደበኽበለ ኣብዚ ናይ ሎሚ ዓመት ደረጃታት ናይዛ ጋንታ እቲ ዝበለጸ ውጽኢታ ብመርሃዊ ቅዱስ ሒዛቶ ዘላ ኣብ ዙር አልኡላ ምስ ብሉጻት 10 ናይ ግዜ ሒዙ ዝወዳእላ ብሉጽ ውጽኢት ናይዛ ጋንታ እዩ ነዚ ዓወት ሃሪፋያ ከዓ ናብ ዙር ዖማን ነቒላ ቅድሚ ዙር ዖማን ብወግዒ ምጅማሩ ናይ ሓደ መዓልቲ ናይ ክላሲክ ውድድር ኣብ ርእሰ ከተማ ዖማን ተኻይዱ ነይሩ ኣብቲ ናይ ሓደ መዓልቲ ውድድር ከዓ መርሃዊ ቅዱስ ከም ኣበሉ ምስ ቀዳሞት 10 ብሉጻት ምዃን ነገሰ ኣብታ ናይ ሓደ መዓልቲ ናይ ክላሲክ ውድድር መበልታ ሻዕ ደረጃ ብምሓዝ 16 ነጥቢ ከሰበ እዚ ነጥብ እዚ ንመርሃውን ንሃገራዊት ጋንታ ኤርትራን ኣዝዩ ኣገዳሲ እዩ ኣብዚ ዓመት ኣብ ዝካየዱ ዓለማውያን ውድድራት ንቁጥሪ ሃገራዊት ጋንታ ኤርትራ ተሳተፎ ተቀዳደምቲ ዘብዝሕ ነጥቢ ስለዝኾነ ኣገዳስነቱ ዓብዩ ብድሕሪ እዚ ናይ ክላሲክ ውድድር እምበኣር ዙር ዖማን ብወግዒ ቀፂሉ 5 መድረኻት ድሕሪ ምጓዓዝ ከዓ ሎሚ ብወግዒ መጋርጅኡ ዓፂሎ ኣብዚ ናይ ሎሚ ኣብ ተሪር ዓቐብ ዝተዛዘመ ናይ መወዳእታ መድረክ መርሃዊ ቅዱስ መበል 23 ብምዃኑ ውድድሩ ብሰላም ፈጺሙ ዘሎ ኣብ ሓፈሻዊ ናይ ግዜ ደረጃታት ከዓ መርሃዊ ካብ ቀዳማይ ኮይኑ ዝተዓወተ አዳምያት ብ2 ደቂቕን 37 ካልኢትን ድሒሩ መበል 21 ብምዃን ወዲኡ ኣሎ ዝበዝሐ መድረኻት ናይዚ ዙር ብመርሒነት ፊንፊሸር ብላኪዩ ክቕለስ ቀንዩ ይኹን እምበር እቲ ኣብ ብድሕሪት ኣድቢኡ ተሪር ዓቐብ ክጽበ ዝቐነየ አዳምያት ሎሚ እውን ነቲ 5 ኪሎ ሜትር ዝርሕቐቱ ተሪር ዓቐብ ከም ማይ ሰትዩ ተዓዊትሉ ዘሎ ኩሎም እቶም ኣብ ቅድሚ ዝቐነዩ ተቀዳደምቲ ከዓ ብሰንኪ እዛ ዓቐብ ኣብ ድሕሪት ዝለሓጥ ኢሎም ክብሮም ተደፍሩ አዳምያት ልክዕ ከምቲ ናይ ዙር አልኡላ 9 ሚእታዊት ካብ ተዓዘብቲ ንሱ ክዕወተሉ ምዃኑ ተስፋ ገይሮም እዩ ናብዚ ናይ መወዳእታ መድረኽ ኣትዩ ንሱ በዓሉ እውን ክዕወት እናበለ ብድፍረት እዩ ነዛ ናይ ንግስቲ መዛዘሚት መድረኽ ኣትይዋ ከም ቃሉን ትፅቢት ብዙሓትን ከዓ ተዓዊትላ ብድሕሪ እዚ ውድድር ኩሎም ተቀዳደምቲ ነናብ ጋንትኦም ሃገራውያን ጋንታታቶምን ዝስራዓሎም ውድድራት እዮም ከምርሑ መርሃዊ ቅዱስ እምበኣር ካብዚ ውድድር ብቐጥታ ናብ ሩዋንዳ እዩ ዘምርሕ ዘሎ ኣብ ጽዑቕ ውድድራት ቀኒዩ ብሰላም ስለዝዛዘመ ብጣዕሚ ዘሕጉስ ዜና እዩ ንመርሃውን ንኩሎም ኤርትራውያን ተቀዳደምቲ ዙር ሩዋንዳን ከዓ ዓወት ንምነ ቢንያም ግርማይ ኣስመራ ብጻዕዱ ይመልአ ፕሮፌሽናል ተቀዳዳማይ ዓባይ ቤልጅማዊት ጋንታ ኢንተርማች ዝኾነ ጅግና ኤርትራ ቢንያም ግርማይ ኣብ ቅድድም ምሽክለታ ኤርትራ ዝገብሮ ዘሎ ጽልዋታት መዓልታውን ዳዕበየ ይኸይድ ኣሎ ከም ውጽኢት ናይቲ ቢንያም ግርማይ ብደረጃ ዓለም ፈጢርዎ ዘሎ ኣህግራዊ ጽልዋ ከዓ ኩሎም ኣባላት ኢንተርማች ናብ ኤርትራ ብምምጻእ ክላለይዋን ብቐረባ ክፈልጥዋን ኣብ መደብ ይርከቡ ከም ውጽኢት ናይዚ ከዓ ብመሰረት ዕድመ ቢንያም ግርማይ ናብ ኤርትራ ዝተበገሰ ተቀዳዳማይ ጋንታ ኢንተርማች ረየን ታረመ ኣብ ዝሓለፈ ዓርቢ ናብ ውቅብቲ ከተማ ኣስመራ ብሰላም ኣትዩ እዚ ተቀዳዳማይ በሐሙስ ቅድሚ እቲ ናብ ኣስመራ ዝኣተወሉ ዕለት
أبناء محبراو مراخبيتات حسابو كم سكبليو بزعبا إيران بنيام كرماين صحيفو نيرو بتعمي عبد كبرتي سمعني مهنياتو بينيو نابغزو عدي من زلو لومي نابتا كالق ناي قلت مشكلتا جن زغونة تاسمرا إيراك برري زبل ناي حاقوس ملقتو أما حلاليفو نيرو أب ساعتو قاء أب كل كرنعة عالم زركو إيراوين بحاقوس ناي بسلام أتو زبل ملقتاتو زم حلالفو ونهم بار إزوا دقانتا بينيام كرماي زغونة رين تارمه بسلام أسمر أسيس أبتعقنا لما مركزي تتأميدلو إذا كرم زخون يكون أبال إنترماتش مريت إيرفاز رقصة تقدرامي أبتي تهرى في كونتات أيرن نلممر تقدرمتو بشكلتا زمشي قرص مريتن زلوه مزر إيرفا نكل التسومونات كتأنيحيو أبزي مدبوها أب عقبات منقودا بعبيقها أبتي قابز مثل قمز شفونو ترقع عرب ربعن كالت قدادمتي بشكليتا زوترو ترقياتاتن كلما مجمير له بزي بقون أب حتصير معلتات أبات عواردو نتالو لك إحب حارة زغونة بازع كريايو بزحات إيرانت قدادمتقا نزي بسالا بنيام قرماي سراغ بعدل تتقيمهم كالو اتكاتي بنيام قرماي كمزلو زقودلو عدل يتفتيرو زلو إذو ودقانتو أون بنيام زغونة قداداماي وسينو زلو بسانة بحاك أزعقوسن نمثلك قدد مشكليتا إيراون نابزلا على مدرق زوسدنيمو بسم إذا channel انقع بسلام مزاها كنبلون فوتو لعلى كل قاعدتهم أمباسادرات بحلو من حجرهم كوينهم زلوا تقدمتنا يوحنا نبلوم رين ترمى لومي مبل شاشة معلتي نايتي أبي إرزا أتولو معلتيو معلتا وقع day 1 day 2 day 3 نابلة نايتي أبي إرزا السماء ألو زلوا فولي تبقى أنا يقدر مشكلتان تعرف قرص مريتن أما حبراو مراقبيتاتو أما زرقة حركب أبزل لومي دي 6 يلو زرقي حوزلون كم سكبليو تمسطو كافيلو لومي إيرفا بخامي قدامي تزبلتت أفريقاويت هاجر ناي قدد مشكلتا خمسة فليت اللهو أب إيرفا مزئي مسلامة موركو كل بريه اللي اللو تعقى مكينة زي بلو زرقيا بتعم موچو كلمة اللوا أب كلو زمجدي كا عودنا في بزي عرفت زلامة مودو ولدو تقدادمتي كل جزي مليئو مالو قدد مشكلتا بإيراك ساب كند زيفوتو مخانو بتعمي عددنا كبليو نايزي علات وعلو زرقي حزالو انترماتش سنة من نيوتا تقلت بروفيشنال تقدادا ماينا حزا عبيتي عواتات تجب زلا بالجماعات كانتا انترماتش أبز حلفة معلتات بمجدينا محبراوي مراقبيتات وكلا عبيلا نمولو حزبي إيرا انكوحنا مبل 3-4 عام الزقر سرعيت فانقلاب كعكم زبل نايوم هانا ملأفتاب محلالفا أبتي بغازيتينيان حلافي موعوع نقدين أفنيا نايتا غانتان زغونة سيريل بلارين استمح لالفة ملأفتي سيريل بلارين أبقرا متعين أب إيرا كأتو مخاني حبيرو زلو إذا قانقوا تقرينيان مملاق أبكبيت عارز ركاب أفكاري إيران كلهم دقبتي بنيام قرماين زغونة غازيتينيا بتوسخي أبتنا بإيرا تسرحلن أوانات وددر قددن بشكلتا إيرا كسندن كترف المخاني زحبر زلو أبتي ملأختو قاا عاودنا حفاش دك إيرا مزبل ملأختو ببانديرا إيرا معاريغو أما حلالي فلو كانتا انترماشنتي أب إيرا زكايدو وددرات قددن بشكلتا بدقيق كم تكاتاتلون قصال الصبصات بلوصات تقددن توش هاجر كابتي امباسادر غيراتو زلا كوكب تقدداماي بنيام كرماي كم تركبن بقصال ክትገልጽ انحያ مس مእታው እዚ ወኪል ጋንታ ዝኾነ ሲሪል ፐለሪን ናብ ኣስመራ ኸኣ ካልእ ዝበለጸ ስእሊ ከም ዝህልዋ ዘጠራጥር ኣይኮነን ብተወሳኺ እውን እዚ ኣፈኛ ጋንታ ኢንተርማች ዝኾነ ጋዜጠኛ ኣብዚ ሳልስቲ ምስ ሓደ ኣዝዩ ንፉዕን ቅዱስን ኤርትራዊ ደጋፊ ቅድዲ ምሽክለታ ኤርትራ ዝኾነ ተስፋ ኣለም ዝተባህለ ኤርትራዊ ዜጋ ህያብ ብሽክለታ ኣበርኪቱሉ ኣሎ እዚ ጋዜጠኛ እዚ ምስ ኤርትራን ተቀዳደምትን ዜጋታትን ዕሙቕ ዝበለ ሕውነት ኣብ ምምስራት ዝርከብ መንእሰይ እዩ زخبركم تخاتلتنا نلوم زبلنا زيناتات نزي مسل بمدرنا عجيبكم كتكون تصفى نقبر أمنيت صباح مدبنا يرخبنا سنة معالتن ليتن ببزلنا يو سينما سمري سمري كابيزي رابيزي حينا للنور فلتت حبوز دستا صحاب سني تروفتا نفسد النهار سينما سمري عب سينما سمري قدروا مزنك نوري وعاما وميد دراما لا لا وزاتا سبورت فيلم